سلام كم يتخونوا زخبركم تعذبتنا نهلو معلت حيزنا لكم زغربنا زيناتنا باخم نبلو سناي مكتال كون لكم يمنام وانش أفريقيا زي كم تجمعوا فتاتمو بزحزنن زلنصونا غبابي تعاتيوم زوددر مونغوناي وددر وقتي زكير هاغرا وددر بمخانو اوروبيان غانتاتات بفلاي كا غانتاتات بريمير ليج عاد انجليز ابت وسانن صعق زلون غطمات زكيرلو وان وسنتي افريقاوين تጻوتنا بزوددر كسدا بزغددوم نزوددر تفتاونتهم زغدل كاب زغبر ورقو حيتات بحبيخ تقسيكال بزدما بلع لزوددر الوتاونا قفيتاتات تقرب نبور تريو خوين صنيحوم دحرزي سنغال بماكلاي دانيا تعميص بمبال كاميرا خطوص زترعي زسنبد فصامي كلعالو زغولالو توين نطبታት نمسل زوددر بمدوان سمزن عبيز مص زلو وددر كيدون تفريحلهم كابزاب 21 تحساس جميرو 18 طري زتزازمام اباغور افريقيا حد خاب زلعالو سبورتاين فصاميታት زغونه وانچ افريقيا زتلعلو عبيتي زعباتات مسنري قدمايم مبل 21 كفله زمن بلاك ماجيك زبال صنصوين كتسمع بلوص افريقيا وتጻوتاي 2025 كوينو تشلمه مس فرنساويت كلوبو باريس سين جيرمان وانچا شامبيونز ليج زعتر موروكاوي اشراف حكيمي اب قطم انصار سنغال نشيغومانو حلا ولدات ادوارد مندي بملعال كحبو خلو اب عين خميره خاطو ترايوم اب قطم انصار نيجيرياون تጻوتو موروكو ابالات حلوا ستاديوم مسقبل تقعسو تحبابيروم نشيغومانو حلا ولدات نيجيريا ستان لمباوا بتدغاغامي كحبو ترايوم ابتوان تخصت بزح كم عابي فصامي ترايو ارست خسر حلو تراين ابزي ناي فصامي قطم دمام تጻوتو موروكو مستحبابرتهم دغيمهم كم زعينه تغبار كغبرو ابز فتنلو كلاي مرچ حلاو لدا سنغال يهفانديوف ابز قطم كم غزياوي حلاو شغومانو ادوارد مندي بمخان شغومانو خحلون سرقوا خبز موص ملست قعسون مدحانون شغومانو حيزو كهد من ترايو صوتا دحرم فصامو دما بغصات انستغرام نتا تقاليسو حيزو زوص شغومانو حيزو مساغروز تعاوته تورق ميداليه سانيو سئلو خزرغح ترايوم تጻوتو موروكو نتني حلاو لدا شغومانو بلاك ماجيك አለው ኢሎም በመحساب ነተ ሰነጋል አብልዕየም ከተወሩዶ ተخل ጸቅጢን ምግልጋል ምዃኑ ገለ ደገፍቲ ክዛረቡ ኸለው ገለ ድማ ሓላው ልዳት አንጻር ጋንታ ጓንቱ ኸይድርቅን ምግልኻል ምዃኑ ይዛረቡ መብዛሕቶም ተንተንቲ ስፖርት ዘሰማምዑሉ ግን ሞሮኮ አቃልቦ ሓላው ትልዳት ንምስራቅ ዝተጠቀመትሉ ስልት ምዃኑ ይሰማምዑ ሃገራዊት ጋንታ ሞሮኮ ሽጎማና ሓላው ልዳት ንምስራቅ ከም መደብ ጾታ ሒዛም ናብ ዝግጥም ክታአቱ ምምራጻ ካብ ሓንታ ዋንጫ ዓለም 2022 ፍርቅ ፍጻሜ ረጊጻም ታሪኽ ዘሰርሐት ሃገራዊት ጋንታ ክንዕዘቦ ዘይተጸበና ስልትዩ كلايم علي تاونت حركات نخعصو غرا افريقيا خيمعبل حيزو زلوم فصيمو كابزا هاغور كطف زي كال دحر بهاليم اوانچ عالم 2022 حركات تصاوتي هاغراويت غانتا موروكو زخونه سوفيانا بوفال دحر هاغراويت غانتا موروكو اسبانيا ولد راوريق كمحلاف بفصوم قلع مسعرام زعوتنا موروكاويانن حزبي عربن كم زملكتهم كزارب تسميع نيروم نسيعبو دما محبراو ميديان افريقاوين كنصل فتينو تباهيلو كبيد نقفيتا مسوردون بوفال نتا قديمو زهبو مغلصي بمئرام نافريقا خوكل مخالو كم زخورع بمحبار زعوتنا افريقاون كم زملكت كغلص تسميعوم سوفيانا بوفال ولا كواديحيرو يقريتا يحتتنبر تزرباغنا موروكون سمين افريقاوينن الوتاو سمعيتات كو حزب مخنيات كوينيوم حيلنا يزقالات ونز سنبت مشز تخيد مزازم صوتا وانچ افريقا امونغو هاغرا سنغالن موروكون زيكونم امونغو صلمت افريقاوين عربن زكياد زنبر ولدر كم سلوخيليوم زربا بوفال قليل زمسل گندمام نايه غورمول املخاختا زقير قالاتيوم بزي كازون دغفت هاغراويت غانتا موروكوم دحرزي ناي فصامي گطم معصاو ام محبراو ميديا بانانا حيزوم كمهباينا زللو زرغحو فيديوون نسمتانا زوددر بزل على درجام زتدالوتو هاغروم كصلم كابز ترايو فصاميታት حديوم بزي كازون دحر سعرت دغفت هاغراويت غانتا موروكوم نبسنغالاوين زوننو دكاناتن بيت مغبتاتن كعنو كمز جمهور يغلص اقديمو بريزيدنت فيدريشن كوعسو اغر خاميرون ساميل ايتوم ابتانصار موروكو زنبر گطم عرباو دانيا خيمدبولم تزاريبو بمنبارون زعب وددر بخمزني عليتاو منقد خكاد مرأي نتعذبي بهاتا زي فترن درجة زوددر زوردن كيكون يفرح إذا تعالوا تاوغون نتاتو كوانتغونا بزوددر ون دغفت هاغراويت غانتا موروكوم نتا بزوددر تذكاريت كوينا زلا قومالو مونبا بمدغامون دغفم كهبو ترايمم بزي كازونا بقطم ربع فصامي زوددر دحر موروكون خاميرون كلته بارو سعيرا كاب زوددر ملايام بمتراف هاغراويت غانتا خاميرون حزينون نزنبره دغافي كبدون كزناغعون زترايو دغفت هاغراويت غانتا موروكوم كبزح تعذابي ادناقوت كرخبو ترايمم سالساي ساديو مانتن زنت الات بافريقاوين تذكروا زنبر تጻوتاي كون كلهم اسلطان هاغراويت غانتا سنغال بابت ياو دمام اب تاريخ زوددر تزغرم وساني زوسد سلطان خوينو كذكريوم ማዕከላዊ ዳኛ ጂንጃ ኬስንጋም ባንዳላ ኣብተወሳኺ ደቂ ሰኔጋል ንዘመዝገበታ ሸቶም ተኸላኸላይ ሞሮኮ አሽራፍ ሐኪሚ ተደፊ ወሪቑ ብምባል ድሕሪ ምስራዙ ኣብ አንጻር ልዳድ ድማ ተጻዋታይ ሰኔጋል ማሊክ ዲዮፍ ንብራሂም ዲያዝ ጎቲቱ ብምውዳቑ ሃገራዊት ጋንታ ሞሮኮ ኣካታዒት ፍጹም ክልዕ ብሓገዝ ቫር ክሽልም ተራዩም ንውሳኔ ዳኛም ጽዋር ሲኑ ጸንሐ ስልጣን ሰኔጋል ቲያው ንተጻወቱ ኻሜዳ ኾጹ ክእዝዞም ተራዩም
ዝበዝሑ ድማ ካብ ሜዳ ወፂኦም ናብ መቀየር ክዳን ክጓዓዙ ተራዮም ምኩር ተጻዋታይ ክለብ ሊቨርፑል ነበር ሳዲዮ ማነ እቲ ኣብ ሩሱን ስምዒት ኣትዩ ነተጻወቱ ጌጋ መምርሕ ዝሃባ ኣሰልጣኒ ቲያዋ አሚኖ ንደቂ ጋንቱ ድማ ዋላ ንሰዓር ግን ከም ሰው ተጻዋይትና ኢና ንሰዓር በመባል ደጊሙና ሜዳ ክመልሶም ብዝተራዮም ናይ ኣህጉር አፍሪቃ ሌጀንድ ዝገብሮ ተግባር ክፍጽም ተራዩ ሳዲዮ ማነ ንሴኔጋል ካብ ክመጻ ዝኽእል ዝነበረ ሓደጋታት ከድሕና ከሎም ንምስሊ ውድድር ዋንጫ አፍሪቃውን ብኸቢድ ካብ ካሲ ዝኽእል ዝነበረ ፍጻሜ ግሊሉ ኣብ ውድድር ናይ መወዳእታ ግጥሙ ካይዱ ነዛ ክብርቲ ይጽዋ አልዒሉ ካብ ኣህጉራ ውድድራት ተኣሊሎም ማነ ዝፈጸሙ ተግባር በሴኔጋላውያን ጥራይ ዘይኮነ በቲ ብምሕደሩ ወትሩ ዝሕመል ዓለዋይ ተጽዋዒ ኩዕሶ እግሪ አፍሪቃ ካፍን መላ ኣፍቃር ኩዕሶ እግሪ ኣህጉር አፍሪቃን እናተመስገነ ክነብር እዩ ካፍ ድሕሪ ጾታ ኣብ ዘውጽኦ መግለጺ ነቲ ዘጋጠመ ፍጻሜ ብደቂቕ ይዕዘብኩም ዘሎ ብምሕባር ንኸምዚ ዓይነት ፍጻሜ ተጻዋርነቱ ትሕቲ ዜሮ ምዃኑ ሓቢሩ ይርከብ ኣብ ሜዳ ተረኺቡ ወርቂ መዳልያ ብክሳድ ሴኔጋላውያን ዘንጠልጠለ ፕሬዚደንት ፊፋ ጂያኒ ኢንፋንቲኖ ንውሳኔ ኣሰልጣኒ ሴኔጋል ብምጥቃስ ሕማቕ ስእሊ ነዚ ውድድር ከም ዝሃበ ኣብ ናይ ኢንስታግራም ሕሳቡ ጽሒፉ ኢንፋንቲኖ ነቲ ሴኔጋላውያን ካብ ሜዳ እናውፁ ዘርኢ ፍጻሜ ፖስት ብምባል ንኸምዚ ዓይነት ተርእዮታት ዘየዳግም ግብረ መልሲ ክወሃበሉ ከም ዝግባእ መልእኽቱ የሕሊፉ ኣሰልጣኒ ሴኔጋል ቲያው ድሕሪ ትግጥም ኣብ ዝሃቦ መግለጺ ኣብ ስምዒት ኣትዩ ንዝሃቦ ውሳኔ ብልቢ ከም ዝተዓሰሉ ብምሕባር ዲያኑ ንዝፈጥርዎ ጌጋታት ክንርዳኣሎም ኣለና ብምባል ነብሱ ክወቅስ ተራዩ ውድር 44 ዓመት ያዋላ እኳ የቅሬታን ተሓተተ ብዘርአዩ ተግባር ግን ናይ ምስልጣን ልቸንሱ ክሕደግ ክሳብ ዘኽሎ መቕጻዕቲ ክገጥሞ ከም ዝኽእል ክዝረብ ጀሚሩሎም ኣብ ዝዋን ካፍ ክሳብ መዓስ ንጹር ዘይኮነ ናይ ምስልጣን እገዳ ጥራይ ኣብ ልዕሊ ስልጣን ያውሪዱ ይርከብ ሕጊ ካፍ ከም ዝሕብሮ ግን ሓንቲ ጋንታ ምጽዋት ምስ ተኣቢ ወይ ድማ ብዘይ ፍቃዳኛ ጾታ ቅድመ መውዱ ካብ ሜዳ ምስ ትወጽእ ስዕርቲ ከም ትሕሰብ ዝሕብር እኳ እንተኾነ ሴኔጋል ግን ናብ ሜዳ ተመሊሳ ነጾታ ክዛዝሞ ብምኻላ ጉዳያ ዝተሓላለኸ ገይርዎሎም ፌደሬሽን ኩዕሶ እግሪ ሞሮኮ ተጻወቱ ሴኔጋል ካብ ሜዳ ክወጹ ብዝወሰድዎ ውሳኔ ጾታ ንልዕሊ 15 ደቂቕ ዝኣክል ብምድንጓዮም ኣብ ውጽኢት ዝግጥም ጽልዋ ከም ዝሕደረ ከም ዝኣምኑ ብምሕባር ሕጋዊ ስጉምቲ ክወስድ ምዃኑ ኣፍሊጡሎም ራባይ ብራሂም ዲያዝ ኣብ ውድድር ዘርአየ ብሉጽነት በሸለልትነቱ ደምሲስዎም ኣብ ውድድር ንሞሮኮ ንቅድሚት ክደፍኣ ጸንሓት ካይ ክለብ ሪያል ማድሪድ ብራሂም ዲያዝ ነታ ዋንጫ ኣፍሪቃ ካብ ዘይተልዕል 50 ዓመት ሓሊፉ ዝነበረ ሃገራዊት ጋንቱ ከተዕው ዝግባእ ዝነበረ ፍጹም ቅላዕ ብፓኔንካ ቀሊዑ ከመዝግባ ምፍታኑ ተመክሮ ዝሓጽረ ዕሸላዊ ተግባር ካብ ምባል ሓሊፍካ ካልእ ትብሎ የለን ኣብ ስካይ ስፖርት ከም ተንታን ኮይኑ ዝዓይ ጄይ ቦዝሮይድ ዲያዝ ኮነ ኢሉ ድዩ ነታ ኩዕሶ ስሒትዋን ዝብል ሕቶ ክምልስ ከሎ ኣብ ከምዚ ዓይነት ናይ ፍጻሜ ግጥም ንሃገሩ ብዝኾነ መንገዲ ይዕዊቱ እታ ኣዝያ ዝበሃገታ ጽዋዕ ከም ጻላይ ዝበግ ድሕሪ መባል ዲያዝ ኮነ ኢሉ ክስሕታ ክብገስ ከም ዘይክእል የረድም ዲያዝ ድሕሪ ጾታ በቲ ፍጻሜ ኣዝዩ ከም ዝጓየን ብኸማ ኣገባብ ክቐልዓ ምውሳኑ ጌጋ ምፍጻሙን ተኣሚኑ ኮኸባት ካይ ክለብ ሪያል ማድሪድ ፈረንሳዊ ኪሊያን ምባፔ ድሕሪ ናይ ፍጻሜ ጾታን ናይ ቅድመ መጻወቱ ዝነበረ አሽራፍ ሐኪሚ በቴሌፎን ረኺቡ ከም ዘጸናንዖ ክገልጽ ከሎም ምባፔ ናብ ሪያል ማድሪድ መጻወቱ ዝኾነ ብራሂም ዲያዝ ውን ደገፉ ክህብ ተሰሚዑ ምባፔ ዲያዝ ኣብ ዝዋን ደገፍ እምበር ነቐፌታ ከም ዘየድልየውን ከረድእ ፈቲኑ ሓምሻይ ካፍን ውሳኔ ዲያኑን ዝተሓመየሉ ግጥም ነዚ ውድድር ካብ መስንዱ ጀሚሩ ካፍ ኣዝዩ ፍሉይ ኣብ ምግባር ዝለዓለ ጃም እኳ እንተነበሮም ኣብ ምምሕዳር ዝውድድር ዘርአዩ ድኽመት ግን ነዚ ውድድር ደረጃ ምልክት ሕቶ ከኣቱ ካብ ዝገበርዎ ረቑሒታት ብዓብዪ ይጥቀስ ካፍ ኣብ ዝዋን ካብ ዝተፈላለዩ ወገናት ብውሳኔ ዲያኑ ቢሉ ንኣንጋዲት ሃገር ሞሮኮ ክሳብ ፍጻሜ ንምብጻሕ ነዚ ውድድር ከማእዝን ምፍታኑ ክሕመ ጀሚሩሎም ካፍ ብኸምዚ ዓይነት ተግባር ቀጻሊ ክንቀፍ ወላ እውን ተጸንሐ ከሳሲ ዘይብሉ ንጉስ ብምዃኑ ግን ዓመት መጽእ ካብ ዘረባ ዝሓለፈ ግብራዊ ለውጢ ክመጽእ ኣይተራእየን ብዘይካ እውን ኣብ ዝውድድር ኣብ ርእሲ ከተማ ሞሮኮ ራባት ንርእይቶ ህዝቢ ኣፍሪቃን ሃገራዊ መራኸቢ ብዙሃንን ዘናወፀ ድርብ ዝሕዝን ፍጻሜ ተዓዚብና ህቡብ ማልያው ጋዜጠኛ መሐመድ ሶማረን ገዲም ካሜሩናዊ በዓል ሞያ ሚድያ ኦድሪ ኢቦሂንንጎን ኣብ ውሽጢ ኣዝዩ ሓጺር ግዜ ናይ ሓደ ሰሙን ፍልልይ ዝነበሮም ንጹር ብዘይኮነ ኣገባብ ኣብ ክፍሊ ሆቴሎም ሞይቶም ተረኺቦም ናብ ማውቶም ኣመልኪቶ ሳብ ሕጂ ካብ ካፍ ይኹን ፌደሬሽን ኩዕሶ እግሪ ሞሮኮ ብወግዒ ዝወጽእ ሓበሬታ የለን እቲ ዝያዳ ስክፍታ ዝፈጥር ግን ኣብ መንጎ ሞት ክልቲኦም ጋዜጠኛታት ዝነበረ ተመሳሳልነት ናይ ቦታን ግዜን ጥራይ ዘይኮነ ኣገባብ ማውቶም እውን ምልክት ዓመጽ ዘይብሉን ቁልጡፍን ክኸውን ከሎም ሰበስልጣን ሞሮኮን ሞትዞም ጋዜጠኛታት ኣመልኪቶም ወግዓዊ መግለጺ ክህቡ ብዘይምውሳኖም ሞትዞም ጋዜጠኛታት ሕቶታት ከላዓል ጀሚሩሎም ክልቲኦም ጋዜጠኛታት ብድፍረቶምን ንኣሰራርሓ ኮንፌደሬሽን ኩዕሶ እግሪ ኣፍሪቃ ወይ ድማ ካፍ ከምኡውን ንጉሳዊ ፌደሬሽን ኩዕሶ እግሪ ሞሮኮ ብግልጽን ብቐጥታን ብምንቃፍ ዘፍለጡ እዮም ጋዜጠኛ መሐመድ ሶማረ ኣብ ሽፋን ጾታታት ጥራይ ከም ዘይተሓጸረ ዝግለጽ ኮይኑ ኣብ ውጽኢት ምጽጋን ጾታታት ጉቦ ዲያኑን ተጻወተን ከምኡውን ኣብ ወዳድባት ውድድር ሰፊሕ ብልሽውና ከም ዝተራእየ ዘቃልዕ ስእልታትን ቪድዮታትን ሒዙ ከም ዝነበረ ይግለጽ ጋዜጠኛ ኦድሪ ቦጎኑ ኣብ ትንታነ መራኸቢ ብዙሃን ካብ ፍሉጣት ነቐፍቲ ድምጽታት ኮይኑ ኣብ ውድድር ንዝፍጸሙ ዝነበሩ ኣጠራጠርቲ ተግባራትን ንጹር ናይ ምሕደራ ምዝንባዕን ክኹንን ምስሙዕ ይንገር ዝኸበርኩም ተዓዘብትና ሎም ዝበልናዮም ዜናታት ነዚ ይመስሉ ኣብ ቀጻሊ ብተመሳሳሊ መደባት ክሳብ ንራኸብ ሰላም ጥዕናን ንኹልና